ሰላም ኣብ ኩሉ ኩርናዓት ብምዃን ነዚ መደብ ዝትከታተሉ ዘለኹም ክቡራት ተዓዘብትና፣ ኣብ ዘለኹም ሰላምን ጥዕና እናተመነና፣ ምሳኹም ዘለኹ ዮካቤድ የማነ እየ። እምበኣር ከዛ ቻነል ብሓደሽቲ መንእሰያት ዝተመስረተት ሓዳሽ ቻነል ኮይና፣ ኤሪ ኢምፓየር ከዓ ተሰሚያ ኣላ። እዚ ስለምንታይ እዩ? ሕልምና፣ ንስነ ጥበብ ናይ ሃገርና ኣብ ዝለዓለ ጥርዚ ንምብጻሕ ስለ ዝኾነ እዩ። ስለዚ ሕልምና ክሰምረልና፣ ሼር፣ ላይክ፣ ኮመንት ኤንድ ሳብስክራይብ ብምግባር ተሓባበሩና ኢኹም። ከም መጀመሪ መደብና፣ ከም ሓዳሽ ቻነል ብምዃና፣ ከም መጀመሪ መደብናን፣ ኣዘናጋዕን ኣስሓቕን ኣሎ ክኸውን ኣሎ ብምባል፣ ሓንቲ መደብ ሓሲብና። እዚኣ ኸ እንታይ ኣብ ጎደናታት ብምውፃእ ዝተፈላለዩ ሰባት ዘይተጸበይዎ፣ ሕቶታት ኢና ከነዳልወሎም። ስለዚ እቶም ሕቶታት እንታይ እዮም? ግብረ መልሲ ናይ ህዝቢ ኸ ከመይ ነይሩ ንምክትታል ክሳብ መወዳእታ መደብና ምሳና ጽንሑ። ስለዚ ናብ መደብና። መጀመርታ መን ስምክን? ጀሚላ። ሰሲና። ሰሲና፣ ኦኬ፣ ጽቡቕ። ከመይ ኣሎ ዒድ? ጽቡቕ፣ ኣልሓምዱሊላህ፣ ጽቡቕ። ናይ ዒድ ትዛወራ ኢኹም ዘለኹም፣ ሓቂ? እዎ። ሕጂ ናይ ዒድ ኣብዚኣ ሕቶታት ኣለዋኒ። ኣረ። ቀለልቲ እየን። ጽንጽዋይ ክንገረና ሰሚዕክን ኣለኹም ዶ? ብዙሕ ግዜ ኣብ ቆልዑት ኮይንካ፣ ብፍላይ ቆልዓ ገለ ኮይንካ ጽንጽዋይ ይንገረካ እዩ፣ ሓቂ? ኣቦይ እዎ። ገብረሃና ክበሃል ሰሚዕክን ኣለኹም ዶ? እዎ። ከመይ ይመስል ኢልክን ትሓስቡ ኣቦይ ገብረሃና? ከምዚ፣ ነዊሕ ሰብኣይ፣ ዓይነት። ጸሊም ሕብሩ። ነዊሕ? እዎ። ከምኡ ዓይነት እዩ ዝረአ ኣነስን። ከመይ ከምቲ ዓይነት? ከምዚ ክዛረቦ ከሎ ብዛዕባስ ኣብቲ ጽንጽዋይስ ከምኡ እዩ ዝብል። ከምዚ ነዊሕ ኢሉ ጸሊም ገለ ገለ ከምኡ። ቀጢን ኢሉ ኸዓ። ቀጢን እዩ? ክዳን ከ እንታይ ይገብር? እዚ ኖርማል ስረ፣ ኖርማል ከምዚ ናይ ማልያ፣ ጎልፎ ገለ በለ። ሰሲና ከመይ ይመስል? ሰሲና ሃገ? ከምዚ ጽሉል ዓይነት። ከምኡ። ሰበይቲ ኸ ትዝክራ ዶ? ኣደይ ምላሹ ዶ? ኣደይ ምላሹ። ንሳ ከመይ ትመስል ኢልክን ትሓስባ? ንሳ ከምዘን ዓረብ ዓበይቲ ዓበይቲ ኣንስቲ ገለ። ከመይ ትመስል እሞ? ዓበይቲ ኮይና ከመይ? ሓጓ። ቆርጫጭ ርእሳ ገለ ዶ ትመስል? ቆርጫጭ ደሳ። ክዳን ትገብሮ ሽፎን ከ? ሽፎን። ሽፎን ኖርማል ከም ዝኽደና። ሕራይ በላ። እሞ ካብ ናይ ኣቦይ ብርሃና ትዝክሮ እንታይ ኣለክ? ጽንጽዋይ? ጽንጽዋይ፣ ከኣነ። ሕራይ፣ እዚ ኣቦይ ገብረሃና ነይሩ። ሕጂ መርዓ ነይሩ ስኒ። ኣብቲ መርዓ ኻ ጻዕዳ ኣሰብኡት እዮም ዳኣትዉ። ጸለምቲ፣ ሕጂ ንሱ ኻ ጸሊም እዩ። ሕጂ ካብዚ ናይ ፈሓም ተሓሙኽሽቲ ኩሉ ነብሱ ተለኺዩ ባላ ገለ ገይሩ ኣትዩ። ሽዑ ኮፍ ኢሉ ገለ ምሳሕ ገለ ቀሪቦምሉ ይበልዕ ነይሩ። ሽዑ ንፋስ ምስ መጸ ኩሉ እቲ ሓሙኽሽቲ ኸይዱ። ሽዑ ኣውፂኦሞ ካብቲ መርዓ። ሽዑ ሃዲሙ ገለ በለ። ደስ እዩ ኸዓ። ሰሲና ትዝክርያ ዲኺ? ትዝክርያ ከላትክ ዶ? ዘክሪ፣ ገለ ክትዝክሪ ኢኺ። እዋ። ወይ ገብረሃና ነይሩ፣ መርዓ ነይሩ። ሕጂ እተን ኣብ ወዳ ዝኣትዉ ኩሎም ቀጠንቲ እዮም። ሕጂ ቀጠንቲ ስለ ዝኾኑ እሱ፣ ገጂፍ እዩ። ስለዚ እሱ ኸዓ ድረስ ተኸዲኑ። ኣደይ ምላሹ ኸዓ እዚ ባላ ተኸዲና፣ ቀጣን ስለ ዝኾነት፣ ቀጣን ስለ ዝኾነት እሳ ባላ ተኸዲና። ሽዑ ኣትዮም መርዓ። ክማስ ካልእ ዋላ ሓንቲ ኣባያ? ዝክር ኣባያ ተቋርጽ? ካልእ እንዴ? ዝክረኒ ካልእ። መጀመርታ ምስ ስምኩም ኣላለዩና። ሕራይ፣ ኣነ ኣሕመድ ስዒድ ይበሃል። እዚ ሓውና ኸዓ ናስር ስዒድ፣ ኣሕዋት ኢና። እዚኦም ከዓ ደቅና እዮም። ኦኬ፣ ጽቡቕ። ሕራይ። ዒድ ከመይ ኣሎ? ዒድ መሻላ ጽቡቕ። ኣዎ። መሻላ፣ ንዓመታ ከምዚ እዋን። ቀደም ቆልዑት ኮይንና ገለ፣ ወላ ንሕና ብቆልዑት ማለት እዩ። ኣዎ። እንታይ እዮም ዝብሉኻ? ኣቦይ ገብረሃና ዝበሃል ኣሎ። ሕጂ ኣቦይ ገብረሃና ኩላትና ኣብ ርእስና ንቆርጾ ነገር ኣሎ። ኣረ። ከመይ ኮይኑ ይስምዓኩም ነይሩ ንዓኹም? እዋይ፣ ከመይ ኣቦይ ይቆርጾ ገብረሃና ርእስኻ? ብቆልዑት ከለኺ ክትብል እንደለኺ። ከመይ እሞ ክንብል፣ ኣቦይ ገብረሃና እንድሕር ነይሩ ኮይኑሲ ተዋዛያይ ጆክ ምስ ቆልዑ ከምዚ ሲሪየስ ኮይኖም ዘዕልሉ ምሽ ኣለዉ። ከምኡ ኮይኑ ወስዱ፣ ከምዚ ጆክ ዓይነት ሰብኣይ ናይ ቀደም ከምዚ ዛንታ ዕላል ደዕልሉ ምሽ ኣለዉ። ከምኡ ገይረ ወስዶ ኣነ። ከምዚ እቲ ናቶም፣ ፊዚካል ኣፒራንስ ከ፣ እቲ ብደገ ትርእዮ? ኣቦይ ደጋዊ ገብረሃና እንተኢልናዮሲ ካባና ይዓቢ ማለት እዩ። ብሓጺሩ ዓብዪ እዩ። ኣቦይ ገብረሃና ተካስ ኣቦኻ ማለት እዩ። ዓብዪ ማለት እዩ። ሕጂ ከምዚ ኣለዉ እንድዮም እዞም ሰብ ግርማ ዘለዎም፣ መሻላ ባህላዊ ናይ ባህሊ ክዳን ገይሮም ነጸላ፣ ጋቢ ገይሮም፣ ምርኩሶም ሒዞም፣ ናይ ግርማ ሰብ ዘለዉ ከምኡ ገይረ ይወስዶ ኣነ። ማዕለሽ ኣይተሓዝለይ። ግምት እዩ። ግምት እዩ። ግምት እዩ። ኣበይ ገብረሃና ኣብ ሓንጎልካ ዝሓዝካዮ እዩ። ትብልኒ ዘላ ኣይረኣኹን እኮ። እወ። ኣበይ ገብረሃናስ ኣይረኣኹን፣ ግን ከምዚ ይብሉና ነይሮም ኢኺ ትብል ዘለኺ፣ እዞም ሰብኣይ እዚኦም ከዓ ሕጂ ብኸምኡ ትሪኦ ይብል ኣነ። ኣይነ። ኣቦይ ገብረሃና ንስኻ ኸ ብኸመይ ትሓስቦ? ብዙሕ ግዜ ኣቦይ ገብረሃና ክበሃል እንከሎ ብዛንታታት፣ ጽንጽዋያታት። ኣቦይ ገብረሃና ኣነ ከምዚ ምሻሎ ከም ዓብዪ ሰብኣይ ኮይኑስ ብዕድመ ማለት እዩ። ኩሉ እንትንወስ ከምዚ ናይ ቀደም ጽንጽዋያት ዝግበር ዝነበረ ገለ ብዛንታ ድዩ ወይ ከዓ ብክስታይ ትገብሮ ናይ ቀደም ዛንታታት እንዳምፅኡስ፣ ነዞም ቆልዑ ገለ ዘዘናግዑ፣ ዘፃውቱ ገለ መለ ማለት እዩ። ከምኡ ዝገብር እቲ ምዃኑ። ደጋዊ ትርኢቶም ከ? ደጋዊ ትርኢቶም ደኣ እሞ በዓል ግርማ ሰብኣይ፣ እንዴ? በዓል ጻዕዳ ጭሕሚ፣ በዓል ሓበሻ ክዳን ገይሩ፣ ኣነስ ከም ጸሊም ካቦት ገለ ገይሮም ገለ ገልፈፍ ዝብሉ ሰባት ገይረ ዝሓስቦም ነይረ። ሓሽለይ እምበር ኣነስ እንዴ፣ ከምዚ ግርማ እባ ጸሊም ካባስ እንዴ? ከምዚ ናይ ቫለንታይን ደይ ምሻሎ ሰብኣይ ዓይነት፣ ከምኡ ዓይነት ኮይኑ፣ ከምኡ ዓይነት ኮይኑ ይስማዕና ንኽሪኦ ከለኻ ገለ ናይ ቆልዑ መዘናግዒ ገለ፣ ናይ ዕላላት ገለ ሳይ ዝገብር። ሙሉእ ስመይ ራእሲ ሳምሶን ማዕርግ ይበሃል። ኦኬ። ቆልዑት እንከለናስ ኣቦይ ገብረሃና ገለ ዝበሃል እቶም ቆልዑት ክብሎ ዝጸንሑ። ኦ፣ ነይሩ ድዩ? ትፈልጦ ዶ ዛንታታት ገለ? ጽንጽዋይ? እንዴ፣ ይበሃል፣ ኦ፣ ሰማይ ኢኻ ተዘንትዎ፣ ሓራ። እንታይ ትዝክሮ ዛንታ ኣለካ ናቶ? ናይ ኣቦይ ገብረሃና? ኣይ፣ እንዴ፣ የብለይ። የብልካ? የብለይ። ከመይ ከ ጌርካ ኣብ ርእስኻ ትቐርጾም ኔርካ? ማስ ክትሰምዕ እንከለኻ? ኦኬ፣ ንኣቦይ ገብረሃና ማለት እዩ። ኣቦይ ገብረሃና እኮ ብዕላል ከም ጸኒሓ ከምዚ ዕሽው ኢሎም ኣረጊት ሸያብ ጨሓም ሰብኣይ ገጅፍ ጸሊም ካቦት ዝገብሩ ገለ ኮይኖም ዝስምዑኒ። እ? ወረ ንዓካ ኮይኖም እዮም። ከምኡ ወረ ኾኑ። ከመይ እዮም ዝኾኑ? ካልእ ከ እንታይ ኣሎ? ውስኸሎም። እንድዒ በቃ እዚኣ። ሰበይቶም ገለ ሰሚዕካዮም ትፈልጥ ዶ? ደይ ሰበይቲ ነይራቶም እያ። ኣቲ ሰበይቲ ዘለዎ እዩ ዝንተወኒ። ምሻ ደይ ምላሹ ትበሃል ሰበይቲ ነይራቶም? ነይራቶም እያ ኸ? እዋ። ማለት እዩ እንዴ? ኣይሓስባን። ናይ በይኒ ትዕለል ነይሩ መስለኒ። ኦ፣ እሞ ኣይትፈልጣን ኢኻ ማለት እዩ። ቆልዓ ኮይንካ ዛንታ ኣይትሰምዕን ኢኻ ነይርካ ማለት እዩ። ኦ፣ ናይ ኣቦይ ገብረሃና ኸኣ ሊትራሊ ከምዚ ሓደ ጥዑይ ዝኾነ ወይ ዝጸሓፍ ነገር ከ የብሎም። ብዛንታ እዩ። ብዛንታ እዩ፣ ኦ። ሓቂ። መእፈኛ ዛንታ እዩ። ስመይ ኣቤል ኤፍሬም። ኦኬ፣ ኣቢ ሓወይ፣ ኣብዚኣ ሕቶታት ኣለዋኒ። ምልሰን ኢኻ። ኦኬ። ኣራይ ዶ? ከምዚ ኣብ ግዜ ህጻንነትና ንሰምዖ ዛንታታት ኣሎ፣ ሓቂ? እዎ። ሕጂ ገለ ካብኣቶም እንታይ ብዙሕ ግዜ ዝደጋገመና፣ ናይ ኣቦይ ገብረሃና ዛንታ ኣሎ። ሓቂ? ሰሚዕካዮ ትፈልጥ ዶ? ኣቦይ ገብረሃና ወንድ ዕሉ መን እዩ? ኣቦይ ገብረሃና እኮ ምርዳእ ይዳይና። ከመይ ይመስል ኢልካ ትሓስቦ ኣቦይ ገብረሃና? ኣቦይ ገብረሃና ኣብ ርእስና ተቐረጽናዮ ድዩ ዝኸውን ግን? ኦ። ኣብ ርእሰይ ከመይ ኢለ ስእሎ መስለኪ? ከምዚ ኣቦይ ገብረሃና ክብሎ ከሎ ሓደ ብራሕ ሰብኣይ ጨሓም፣ ኦ። ጋቢ ገለ ገይሩ ዘዕልል ገለ ከምኡ ይስማዓኒ። ኩሉ ግዜ ከምኡ ገይረ ስእሎ። ከምኡ ናተይ ስእሊ። ከምዚ ናይ ዓቢ ሰብኣይ ቁመቱ ገለ ኸ? ቁመቱ ነዊሕ። ነዊሕ። ኦ። ኣከዳድንኡ? ኣከዳድንኡ ከም ዝበልኩ ጋቢ ተወንዚፉ፣ እቲ ባህላዊ እጀ ጠባቡ ገለ ዝገብር። ከምኡ እዩ ዝስምዓኒ። ሰበይቶም ከ ትዝክራ ዶ? እዋ፣ ክስእላ ዶ? ክስእላ ዶ? መን ሽማ ከ ነይራ ትዝክራ ዶ? ኖ፣ ኖ፣ ኣይዝክራን እየ ሳሲ። ኣደይ ምላሹ። ኣይፈልጣን እየ። ገለ ትዝክሮ ዛንታ ኣለካ ዶ ናይ ኣቦይ ገብረሃና? ኖ፣ ኖ፣ ኣቦይ ገብረሃና ነይሩ፣ ገለ ክንብል ከምኡ እዩ ጥራይ ዝዝከረኒ። ሓራይ ሙሉእ ሽመይ ጴጥሮስ ስዩም ይበሃል። ቤት ዓርከይ፣ እንታይ ክንገብር ኢና መሲልካ? ሕቶታት ኣለዋ ኣብዚአን፣ ብጣዕሚ እየን ቀለልቲ። ሓራይ። ቀዳመይቲ ሕቶ። ሓራይ። ሕጂ ናብታ ናይ ኣቦይ ገብረሃና ሕቶ ኢና ክንከይድ። ሓራይ። ኣቦይ ገብረሃናስ ከም ካራክተር ንሰምዖ ኢና፣ ምሽ? ካብ ቆልዑትና ኮይና፣ እዋ፣ ኣቦይ ገብረሃና ከምዚ ገይሩ፣ ኣቦይ ገብረሃና ከምዚ ገይሩ። ስለዚ ንስኻ ከ ኣብ ርእስኻ ከመይ ዓይነት ሰብኣይ ኢልካ ትቐርጾ? ትርኢቶምስ ከመይ ይመስሉ ኢልካ ትሓስቦ? ኣብ ፊዚካሊ ትርኢቶም? ኣቦይ ገብረሃና ባይዘ ብብዙሕ ካራክተርስ እንድዩ ዝግለጽ። ዝበዝሐ ግዜ ግን ከምዚ ሰበይቲ ዘይብሉ በይኑ ኮይኑስ ዕብይ ዝበለ ሰብኣይ ገለ ኮይኑ እየ ዝቐርጾ ኣነ። ከመይ ከመስል እቲ ትርኢቱ? ነዊሕ፣ ሓጺር፣ ቀጢን? ትርኢቱ ደኣ ኖ፣ ሕጽር ኢሉ ዕብይ ዝበለ ሰብኣይ፣ ዝበዝሐ ግዜ ቆቢዕ ዘዘውትር ከምኡ ኮይኑ ይስምዓኒ። ክዳን ገለ? ክዳን ደኣ ካቦት እዩ ዝኽደን ዝኸውን። ዋላ ኣነ ከምኡ ኢለ እየ ዝሓስባ። ሰበይቲ ከ የብለን ኢልካ? ሰበይቲ ስወ ከምኡ ኮይኑ ይስምዓኒ። ከም ሰበይቲ ዘይብሉ ገለ። ኣደይ ምላሹ ገለ ከይሰማዕካ? ኣደይ ምላሹ ኣብ ዕላላት ናይ ኣቦይ ገብረሃና ሰሚዐን ኣይፈልጥን። እዚኣ ሰሚዕካ ኣይትፈልጥን ኢኻ? ኣይፈልጥን እየ። በል ሕጂ ሓንቲ ናይ ኣቦይ ገብረሃና ዛንታ ክትነግረና ኢኻ። ባይዘወይ ሕጂ ኣቦይ ገብረሃና ጠፊኦም ኣለዉ መስለኒ ኣብዚ ቀረባ ግዜ። ናበይ ጠፊኦም? ብዕላልስ ጠፊኡ ኣሎ። ተተኪኡ ክኸውን ይኽእል እዩ ብገለገለ ሰባት። ቀደም ቆልዑ ከለና እዩ ነይሩ ኣቦይ ገብረሃና። እዋ፣ እንታይ ድዩ እቲ ሽግር መሲልካ? ንሕና ረሲዕናዮ። ሽዑ እቶም ወለድና ካብ ወለዶም ወለድና እንዳበሉ መጺና። ንሕና ግን ረሲዕናዮ። እወ፣ ንሕና ኢና ኣጥፊእናዮ ክንከውን ንኽእል። ዳትስ ዋይ ኣቦይ ገብረሃናስ ነዚ ዳርጋ 5 ዓመት ክሳብ 10 ዓመት ሲ ብዙሕ ኣይሰማዕናዮን ኣቦይ ገብረሃና። ኣብ ብቆልዓኻ ከለኻ ግን ትሰምዖ። ብቆልዓ ከለኻ ደኣ እወ ትሰምዖ ኢኻ። ዳትስ ዋይ እኮ ኣብ ርእሰ ኢማጂኔሽን ኣጽኒሐ። እወ። ሕጂ ሓንቲ ዛንታ ንገረኒ። ካብታ ብቆልዓኻ ካብቲ ዕላላት ናይ ኣቦይ ገብረሃና? ከም ዝበልኩ ናይ ነዊሕ ዓመታት ስለ ዝኾነ ትርስዖ እንዲኻ። ግን ወላ ንኸራስኑ ኢሎም ዝኾነ ምሽ ከምዚ ትሪኪ ዝኾነ ሕቶታት ባ ዕላላት ምሽ የምፅኡልካ እዮም። ኣቦይ ገብረሃና ነይሩ፣ ይኸይድ ነይሩ። በዚኣ ተጠወይ፣ በዚኣ ሽዑ ብኡ ገይሮም ኣጥፍኡኻ። እዋ። እዚኣ ሓንቲ ካብቲ ናይ ኣቦይ ገብረሃና ዕላላት። እንዳ ውራይ ከይዱ ገለ ከምሽ ነይሩ ናይ ኣቦይ ገብረሃና ሕክያታት። እንዳ ውራይ ከይዱ? ወይ፣ ረሲዐ ኣለኹ ሕጂ። ብዙሕ ዕላላት ናይ ኣቦይ ገብረሃና ረሲዐ ኣለኹ። ሕራይ በላ። ካልእ ሕቶ ከኣ ኣላትካ። ንተባዕታይ ኣድጊ ቡላ እንተ ኢልናዮ፣ ንኣንስተይቲ ኣድጊ እንታይ ኢልና ንጽውዓ? ንተባዕታይ ኣድጊ ድሕሪ ቡላ ኢልናዮ፣ ንኣንስተይቲ ኣድጊ ከ እንታይ ኢልና ንጽውዓ? ኣይትፈልጣን ኢኻ? ተሓጋገዛ እስከ፣ ተሓጋገዛ። ዳን ሕቶ ቀይረልክ ናይ ሓንቲ። ሓራይ። ንተባዕታይ ኣድጊ ቡላ እንተ ኢልናዮ፣ ንኣንስተይቲ ኣድጊ ከ እንታይ ኢልና ንጽውዓ? ንኣንስተይቲ ኣድጊ። ንተባዕታይ ኣድጊ ድሕሪ ቡላ ኢልናዮ፣ ንኣንስተይቲ ኣድጊ ከ እንታይ ኢልና ንጽውዓ? ከምዚ ብገሊኣ ትጅምር። ከምዚ፣ እ? ብ ትጅምር። ትፈልጣ ኮይኑ ተሰሚዕኒ። ብዙሕ ግዜ ኣብ ገሊኦም እዞም ናይ ደቂ ሹቕ ኣዘራርባ ንጓል ገለ ጥቀሙላ እዮም። ከምዚ ዓርከይ እንድያ ገለ ክብሉ እንከለዉ ምስ ጥቀሙላ ቃል ኣላ። ብሊጥ። ብራቮ። እዋ፣ እምኒ። ብሊጥ ትበሃል ኣንስተይቲ ኣድጊ። ሕራይ፣ ሕራይ። እንዲያው። ተባዕታይ ኣድጊ ቡላ፣ ኣንስተይቲ ኣድጊ ከዓ ብሊጥ ትበሃል። ጽቡቕ፣ ሕራይ፣ ንግረ መንገደይ፣ ሕራይ። ሕራይ። ሓደ ሓኪም ንሓደ ሕሙም ሰለስተ መድሃኒታት ይእዝዘሉ። መርሓባ። ነፍሲ ወከፍ መድሃኒት ኣብ ፍርቂ ሰዓት ክውሕጦ ከም ዘለዎ ይእዝዞ። እቲ ሕሙም ነተን መድሃኒታት ኣብ ክንደይ ይውድአን? እዋ። ሰለስተ መድሃኒት ሂብካ ኣሎ እቲ ዶክተር። ኣብ ነፍሲ ወከፍ ፍርቂ ሰዓት ትውሰደን። እዋ። ሕጂ ኣብ ፍርቂ ሰዓት እንድሕር ወሲድዎስ ኣብ ክንደይ ሰዓት ውዳእ ይብል ኣሎ? እዋ፣ ኣብ ሰዓትን ፈረቓን ትኾን ደላ ተዘይተጋግየ ሰሪ። እስከ ሕሰበላ፣ ንእሽተይ እስከ ሕሰበላ። ቁሩብ ሓግዘና፣ እንታይ ደኣ ናይ ዝብዳ ዒድ በልዓ ሓግዘና። ሓግዘና። እተን መድሃኒት ኣጆኻ፣ ሰለስተ ዓይነት መድሃኒት እየን ኢልክኒ። እዋ። ነፍሲ ወከፈን ከኣ ኣብ ፍርቂ ሰዓት ዝውሰዳ እየን ኢልክየን። እዋ፣ ኣነ ከም ዝርዳእኒ እቲያ 60 ደቂቕ 1 ሰዓት እያ መስለኒ። እቲያ ኸኣ ፍርቂ ሰዓት ተኾይናስ 1 ሰዓትን ፈረቓን ኮይና ትስምዓኒ እንዴ ማዕለሽ። እታ ቀዳመይቲ ምሽ ክትወስዳ ኢኻ? እዋ። ክትወስዳ ኢኻ? እዋ። ካብኣ ፍርቂ ሰዓት ፍርቂ ሰዓት ክትወስድ ኢኻ። እዋ። መሊስካ ፍርቂ ሰዓት ክትጽበ ኢኻ። ሕራይ። ስለዚ ክንደይ ኮይና ኣላ ማለት እዩ? ኦኬ፣ 1 ሰዓት እያ ትኸውን ደላ። ብራቮ። ሶሪ። ኣብ 1 ሰዓት ኣብ 1 ሰዓት እያ ትውዳእ ዘላ። መሊስካ ኣለኻ። ሕራይ፣ እሺ። ግን ሓጊዘካ እየ። እወ፣ ደሓን። ዋ፣ ከምዛ ናይ ታሽ መልሲ መስመር እንድያ። ሓንቲ ግደፈልና ወረ እኮ ኣይበልናካ። ሓደ ሓኪም ንሓደ ሕሙም ሰለስተ መድሃኒታት ይእዘዘሉ። ነፍሲ ወከፍ መድሃኒታት ኣብ ፍርቂ ሰዓት ክውሕጦ ከም ዘለዎ ይእዝዞ። እቲ ሕሙም ነተን መድሃኒታት ኣብ ክንደይ ይውድአን? ኣብ ክንደይ መዓልቲ? ኣብ ክንደይ ይውድአን? ኣብ ክንደይ ሰዓት? ሕጂ እንታይ ኢልዎ ዘሎ? ሰለስተ መድሃኒት ሂብዎ ኣሎ። እተን ሰለስተ መድሃኒት ከኣ ኣብ ፍርቂ ሰዓት ክበልዐን ኣለዎ። ስለዚ ኣብ ክንደይ ይውድአን ማለት እዩ? ሰዓት ይፍርቂ። እስከ ጥዑይ ጌርካ ሕሰብ እስከ። ሰለስተ እንዴ? ኣብ ፍርቂ ሰዓት ርሕቀት ከኣ ክበልዐን ኣለዎ። ሰዓትን ፍርቅን። ኖ፣ ኖ፣ ፍርቂ ሰዓት። 2 ሰዓት። ኖ። 2 ሰዓት። ሕጂ እተን መድሃኒት ሂበክን ኣለኹ፣ ምሽ? ሓንቲ ሕጂ ክትውሕጥያ ኢኺ። ድሕሪ እስኪ ክንደይ ክትከውን እያ? ፍርቂ፣ ፍርቂ፣ ኖ፣ ኖ። ፍርቂ። 1 ሰዓትን ፍርቅን። ኣይኮነትን። 1 ሰዓት። ሕጂ ድሕሪ ሓንቲ ውሒጥክያ፣ ድሓር ከኣ ድሕሪ ፍርቂ ሰዓት ከኣ ካልእ ክትውሕጢ ኢኺ። እወ። ሽዑ ድሕሪ ፍርቂ ሰዓት ከኣ ካልእ ክትውሕጢ። 1 ሰዓት። ብራቮ። ሓደ ዶክተር ንሓደ ሕሙም ሰለስተ መድሃኒት ኣዚዙሉ። እተን መድሃኒት ኣብ ናይ ፍርቂ ሰዓት ክትወስደን ኣለካ ኢሉ፣ ኣብ ናይ ፍርቂ ፍርቂ ሰዓት ፍልልይ ማለት እዩ። ስለዚ ክንደይ ግዜ ይወስደሉ እቲ ሕሙም ነተን መድሃኒት ክወድአን? ኣብ ፍርቂ ሰዓት ንሰለስቲአን ሰዓትን ፈረቓን። ቀይር እስከ ሕስበላ። ነተን መድሃኒት ንኽውድአን ማለት ድዩ? ኦኬ፣ ካብ ሰለስቲአን ሓንቲ መድሃኒት ንኽወስድ ማለት እዩ። ሰዓትን ፈረቓን። ሶ፣ ሓንቲ መድሃኒት ክንደይ እያ ትሕዝ? ኖ፣ ኖ፣ ወይ ሓንቲ ሰለስተ መድሃኒት ምሽ ክብለካ እየ። እተን መድሃኒት ሽዑ ኣብ ናይ ፍርቂ ፍርቂ ሰዓት ክውሰደን ኢልዎ ዘሎ፣ ናይ ፍርቂ ሰዓት ፍልልይ። ኦኬ። ስለዚ ክንደይ ግዜ ክወስደሉ እዩ እቲ መድሃኒት? ሶ፣ እታ ሓንቲ መድሃኒት ሲ፣ ሕጂ ኣሞክሲሊን ንበላ፣ 6 6 12 ኣለዋ። እተን ካልኦት ከ ከማሪ? ኖ፣ ኖ፣ ሰለስተ ጥራይ እተን መድሃኒት። ሰለስተ ጥራይ? ሰዓትን ፈረቓን። እስከ ደጊምካ እስከ ሕሰባ። ክበካ እየ ሰለስተ መድሃኒት። ሓንቲ ሕጂ ክትውሕጣ ኢኻ። ኦኬ። ሓንቲ ሕጂ ውሒጥዋ። ድሕሪ ፍርቂ ሰዓት ከኣ እታ ሓንቲ ወቐጣ እዩ። ድሕሪኡ ከኣ እታ ሓንቲ ማለት እዩ። እንዴ? ሰዓት? ናይ ሰዓት ፍልልይ ኮይና። ብጀካ እዚአን ከኣ ካልኦት ሕቶታት ኣለዋኒ። ክቕጽል እየ። ፎኪስ፣ ፎኪስ ነገር። ሕራይ፣ ፎኪስ የልካ እንዳ። እንተወሲድካሉ መሊሱ ዝውስኽ። እንተወሲድካሉ መሊሱ ዝውስኽ። ሕራይ። መን እዩ ድያ ትሓቶ? ሕራይ። መን እያ ኣይኮነትን። መን እዩ? መን እዩ? መን እያ? እንተወሲድካሉ መን እዩ? መሊሱ ዝውስኽ። እንተወሲድካሉ ክትሕግዝዎ ከኣ ትኽእሉ ኢኹም ተደሊኹም። እንተወሲድካሉ መሊሱ ዝውስኽ ሲ? መን ከምዚ ክትወስደሉ እንከለኻስ መሊሱ ይውስኽ። ከምዚ ክትወስዶ ክትወስዶ ከለኻ መሊሱ ይውስኽ። ክትወስደሉ እንከለኻ። ዝኾነ ከይፍትን፣ ከይስሕቑኒ እንደ ፈሪሐ። ኣጆኻ ተዛረብ። ሕጂ ምፍታን ዝመስሎ ዋላ የለን። ስቕ ተልካ እኳ ክንስሕቀካ ኢና። እወ፣ ከምዚ ቦታት ካብ ኮፍ ምባልስ ምስጓም ሓይሽ እንዲ። እወ። ዝኾነ መሊሱ ዝውስኽ እንተወሲድካሉስ መሊሱ ዝውስኽ። ዋይ፣ እንደይ ትጨኒቐ፣ ከምሉ ካይድ ኣለኹ እንደሆነ ቃል። ዋላ ስቕ ቀይርለይ። ክስሕቀካ ኢና። ቀይርለይ፣ ቀይርለይ። ካልእ ክቕይረልካ እየ። ኧረ፣ ቀይርለይ። 20 ሰነ መዓስ መዓልቲ ይውዕል? 20 ሰነ። ዓርቢ። ብሓፈሻ 20 ሰነስ መዓስ ይውዕል? ዓርቢ ወይ ሓሙስ። ቀዳም። ኖ፣ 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 ኖ። ወይ ሓሙስ። ዓርቢ ወይ ሓሙስ። ዓርቢ ወይ ሓሙስ። እስከ ጀሚር። ንስኻ መዓስ? ሓሙስ። ሓሙስ እያ ትውዕል። 20 ሰነ? ሓሙስ መዓልቲ እያ ትውዕል? ኦ፣ ተለይ ተጋግየ ማለት እዩ። ርግጸኛ ተጋግየ። 20 ሰነ መዓስ ትውዕል? 20 ሰነ፣ 10 ሰነ። ብራቮ። ትነፍር መጥበዊት። መንካዕ። ብራቮ። ቴንክ ዩ በለ፣ የቐንየለይ። እታ እንኮ ትነፍር መጥበዊት እንስሳ መን ትበሃል? መንካዕ። ብራቮ፣ ብራቮ። እንዳወሰኸ ዝጎድል። እንዳወሰኸ፣ ምዛ ዝበልክና ኣንተ ይትመሃሰሎ? እንዳወሰኸ? ዝጎድል። ይውስኽ፣ at the same time ከኣ ይጎድል። ይውስኽ። እንተልካኒ? እንዳወሰኸ ዝጎድል ዕድመ። ብራቮ። ኦ፣ ቴንክ ዩ፣ ቴንክ ዩ። እንዳወሰኸ ከመይ እስኪ ኣረድኒ? ሕጂ ከመይ እስኪ ዕድሜኻ ክውስኽ እንከሎ እንታይ ይገብር? እቲ ቁጽሪ ይውስኽ። ናብ ሞት ትቀራረበሉ እዋን ከ እንታይ እንዳገበረ ይኸይድ ኣሎ? እንዳተቐራረበ። እንዳተወደአ እዩ ዝኸይድ ዘሎ እቲ ዕድሜኻ። ብራቮ፣ ብራቮ። ሕጅስ እንዳወሰኽካ እንከለኻስ ምስኡ ኸኣ ይጎድል እዩ ዘሎ እቲ ይጎድል። ዓመታትካ። ከይዳ ንእስነት ከይዳ። ኣረ ይበሉ። ሓንቲ ኸኣ ሳልሰይቲ ሕቶ ኣላትና። ኤርትራ ክንደይ ባሕርታት ኣለዋ? ኤርትራ ክንደይ ባሕርታት ኣለዋ? ባሕርታት? ባሕርታት ኣይትበል። ክንደይ ወደባት ኣይኮንክን ኢልክና። ክንደይ ባሕርታት? ሓንቲ እያ። ቀይሕ ባሕሪ ቀይሕ ባሕሪ እንዳለ። ብራቮ። ካልእስ የብልና። ብዙሕ ሰብ እዩ ዝደናገር። ክንደይ ባሕርታት ኣለዋ? ሓንቲ። ብራቮ። ኤርትራ ክንደይ ባሕርታት ኣለዋ? ሓንቲ። ሓንቲ ባሕሪ። መን ትበሃል? ቀይሕ ባሕሪ። ኦኬ። ኤርትራ ሃገርና ክንደይ ባሕርታት ትውንን? ክልተ፣ ሓንቲ። ክልተ። ክልተ? መንን መንን ማለት እዩ? ሓንቲ እምበር። ሓንቲ። ሓንቲ። መን ትበሃል? ቀይሕ ባሕሪ። ቀይሕ ባሕሪ፣ ብራቮታት። እዚኣ ሕጂ መሊስክና ኣለኽን። ኩሉ ዓይነት ቋንቋ ክዛረብ ዝኽእል መን እዩ? ኩሉ ዓይነት ቋንቋ? ዓይነት ቋንቋ፣ ኣብ ዓለም ዘለዉ ኩሎም ዓይነት ቋንቋ። ኣምላኽ እዩ። ኣምላኽ እዩ እምበር ካልእ መን፣ ኣምላኽ ደኣ ፈጣሪ እዩ እንድዩ። እዋ። ኣፍ። ፈጣሪ ይበልኩኻን። ኣፍ እዩ ክዛረብ ዝኽእል ኩሉ ዓይነት ቋንቋ። ወይ መልሓስ። መልሓስ ደኣ ክትዛረብ ትኽእል እያ። ተኽኢላቶስ ኩሉ ክዛረብ ትኽእል እያ። ናትካ ትግርኛ ትዛረብ። ሸቂቅ። ናይ ገሊኦም ዓረብ ትዛረብ። ኩሉ ዓይነት ቋንቋ ክዛረብ። ናትካ መልሓስ ኩሉ ዓይነት ቋንቋ ዶ? ኣሃ፣ ቆልዓ። ተምሂርካዮስ ኩሉ ዓይነት ቋንቋ ክዛረብ ይኽእል እዩ ቆልዓ። ከመይ? ኣይመፀትን? ኩሉ ክዛረብ ዝኽእል ቆልዓ ኣሎ? ሞባይል። ትግርኛ ትዛረብ ድያ ሞባይል? ሞባይል፣ ወትዛረቦ። ተዛሪብካስ ክዛረብ እያ። ኣይትዛረብን እያ። ዋ፣ እሞ እዚኣ ሰለ ተራኸብ እያ እኳ። ኣፍትሑላ እዚኣ፣ ኣፍትሑላ፣ ኣይፈለጥኳን፣ ኣይፈለጥኳን ዘለዋ። ኢኮ ወይ ከዓ መቓልሕ። ኦኬ። መቓልሕ ኣብ ዝኸድካ ከይድካ ዝኾነ ተተዛሪብካዮ ንሳ እዩ ዝመስለካ። ይደግሞ፣ እዋ። ኦኬ። ድሓን ሞባይል ከዓ፣ ኣፍ ከዓ ፍትሓዊት እያ፣ ኣፍሲ ኩሉ ዓይነት ቋንቋ ክዛረብ ይኽእል ተምሂርካ። ኣፍ ኩላ ትዛረብ ድያ? ኧረ፣ ኧረ፣ ኧረ። ይመስል። ሰማይ ስለምንታይ ሰማያዊ ሕብሪ ኣለዎ? እዋይ። ሰማይ ሰማያዊ ሕብሪ ኣለዎ፣ ሓቂ? እዋ። ሪፍሌክሽን ናይ ባሕሪ እዩ ዝኸውን። ባሕሪ እዩ ሪፍሌክሽን ናይ ሰማይ። ባሕሪ እዩ ሪፍሌክሽን ናይ ሰማይ፣ ሰማያዊ ኮይኑ። ይፈልጣ እንድየ ነይረ? ዘክራ። እዚኣ ብዘይ ምላሰይ ስራሕ ሓፍር ጥራሕ እዩ ዘለና። ሓንቲ ናይ መወዳእታ ሓተካ እየ። ሕራይ። እንዳሓረድካያ ተብኪ። እንዳሓረድካያ እስክንዲ ንሳ ትበክስ ንዓኻ ተብክየካ። እዋ፣ ኢድካያ ትኸውን። ኢድካ እንዳሓረድካያ ኢድካ ከዓ ጌርካ ትሓርዳ ባዕልኻ ኣይከውንን። ከባድ እያ እስከ። እንዳሓረድካያ። ኣቢ ሓወይ ኖርማል። ኣይትሸርሸር። እንዳሓረድካያ ተብኪ። ትርን ኣለይ። ምኽንሻብ ዶ ኸውን? ከምኡ ዶ ትኸውን? ከመይ ማለት? ከመይ ማለት? እ? ኣይኮነን። ማሲ ቆልዓ ኸንሻብ ኮለስ ክበኪ እዩ። እዋ። እንዳሓረድካያ ትብኪ። ሽጉርቲ። ዓይናት እንዳቐደድካያ ስዎ። ኦ፣ ቴንክ ዩ። መሊስካ ሰላም በለና። የቐንየለይ፣ የቐንየለይ። መድሓር የቐንየልና። እሺ። Thank you very much፣ Thank you. Thank you. ሓወይ። ኣራሽ። በላ፣ ርሑስ ዒድ ይግበረልክን። በሉ የቐንየልና። ርሑስ ዒድ ይግበረልኩም። ዒድ ሙባረክ። ዋ፣ እንታይ ደኣ ኦ፣ thank you፣ thank you፣ thank you። ነዞም ኣሕዋተይ ከዓ ካሜራማናት። ኣጆኻ ክበልካ እየ።